هذه إذاعة إرنا. هنا إذاعة إرنا الدولية. ሰላምታና ተቐበሉ ዝኸበርኩም ሰማዕትና፣ ናይ ሎም ረቡዕ 22 ለካቲት 2023 ዜና እንሆ። ፈለማ ኣርእስታቱ። ኤርትራውያን ዝርከብዎም ስደተኛታት ዝጸዓነት መርከብ ናብ ኢጣልያ ኣትያ። ሄኖክ ሙሉብርሃን ኣብ ሳልሳይ መድረኽ ዙር ሩዋንዳ ንመቐዳድምቱ ብምርሕራሕ ቀዳማይ ወጺኡ። እስራኤል ካብ ተዓዛብነት ኣፍሪቃዊ ሕብረት ደስኪላ። هذه إذاعة إرنا. هنا إذاعة إرنا الدولية. ዕለታዊ ዜና። ኤርትራውያን ዝርከብዎም 156 ስደተኛታት ብ19 ለካቲት ናብ ኢጣልያ ኣትዮም። ክልተ ደቂ ኣንስትዮን 28 ትሕቲ ዕድመ ህጻናትን ዝርከብዎም 156 ስደተኛታት 16 ለካቲት ካብ ሊብያ ብምብጋስ ብሓገዝ ናይ ህይወት ኣድሕን መርከብ ናብ ኢጣልያ ኣትዮም። ካብ ገማግም ባሕሪ ሊብያ ዝተበገሳ ክልተ ጀላቡ፣ እታ ሓንቲ 46 ስደተኛታት ዝጸዓነት ክትከውን እንከላ፣ ኣብታ ካልኣይቲ ኸኣ 110 ስደተኛታት ምንባሮም ተገሊጹ። እዞም ዜጋታት ኤርትራ፣ ሱዳንን ባንግላዴሽን ዝርከብዎም ስደተኛታት ኣብቲ ከባቢ ብዝነበረት ኣብ ህይወት ኣድሕን ብእትነጥፍ ዘላይፍ ዝተባህለት መርከብ እዮም ህይወቶም ድሒኖም። እቶም ስደተኛታት ድሕሪ ናይ ሰለስተ መዓልታት ጉዕዞ ናብ ኢጣልያ ኣብ ዝበጽሑሉ ግዜ ኣብ ዝሃብዎ ምስክርነት፣ ኣብ ሊብያ ብኣሰቃቒ ኩነታት ከም ገላዩ ተታሒዞም ምጽንሖም ሓቢሮም። ኣብ ሊብያ ኣብ ልዕሊ ስደተኛታት ዝተፈላለየ ግፍዕታት ከም ዝፍጸም ዝፍለጥ ኮይኑ፣ ሃገራት ኤውሮጳ ምስ ሰብ መዚ ሊብያ ብዝገብርዎ ጥቡቕ ምቁጽጻርን ኢጣልያ ስደተኛታት ዝሓዛ መራኽብ ኣብ ደዋታ ከይጽግዓ ብዝገበረቶ እገዳን፣ ቁጽሪ ማእከላይ ባሕሪ ሰጊሮም ሓደገኛ ጉዕዞ ብምግባር ናብ ኤውሮጳ ዝበጽሑ ስደተኛታት እናነከየ ምምጽኡ ይግለጽ። ኤርትራዊ ተቐዳዳማይ ኢጣልያዊት ፕሮ ኮንቲነንታል ቲም ግሪን ፕሮጀክት ባርዳኒ ሲኤስኤፍ ፌዛኔ ሄኖክ ሙሉብርሃን ሎሚ ሰሉስ 21 ለካቲት 2023 ካብ ከተማ ሁየ ናብ ከተማ ሙሳንዘ ቀጺሉ ዝወዓለ ሳልሳይ መድረኽ ዙር ሩዋንዳ ንመቐዳድምቱ ብምርሕራሕ ቀዳማይ ወጺኡ። ሄኖክ ምስ ካልኣዩ ቤልጂማዊ ተቐዳዳማይ ኮንቲነንታል ቲም ሱዳል ኩዊክ ስቴፕ ዴቮ ዊልያም ጁኒየር ሌሰልፍ ተዳልዩን ዝነበረ 199.5 ኪሎ ሜተር ርሕቀት ብ5 ሰዓታት 13 ደቓይቕን 37 ካልኢታትን ብምዕማም ኣብ መፈጸምታ ዝበጽሐ ክኸውን እንከሎ፣ ቀዲሙ ሕንጻጽ ብምርጋጽ ድማ ተዓዋቲ ናይዚ ዕለት ኮይኑ። ዩክሬናዊ ተቐዳዳማይ ኮንቲነንታል ክለብ ተረንጋኑ ፖሊጎን ኣናቶሊ ቡድያክ ብወገኑ ብክልተ ካልኢታት ድሒሩ ሳልሳይ ደረጃ ሒዙ። ኣብ ቀዳማይ መድረኽ ሳልሳይ፣ ኣብ ካልኣይ መድረኽ ድማ ካልኣይ ደረጃ ሒዙ ዝነበረ ሄኖክ ሙሉብርሃን በዚ ናይ ሎሚ ዓወቱ ተሓጊዙ ንብጫ ማልያ ዙር ሩዋንዳ ኣብ ዝባኑ ክመልሳ በቒዑ ኣሎ። እዚ ወዲ 23 ዓመት ኣትለት ንማልያ ብሉጽ ኣፍሪቃዊ ተቐዳዳማይ እውን ካብ ፈላሚ ዕለታት ሒዙ ኣብ ኢዱ ኣእትይዋ ቀንዩ። ዙር ሩዋንዳ ጽባሕ ረቡዕ ኣብ ራብዓይ መድረኽ ካብ ከተማ ሙሳንዘ ናብ ካሮንጊ 138.5 ኪሎ ሜተር ርሕቀት ክሽፍን እዩ። ኣፍሪቃዊ ሕብረት ንእስራኤል ሂብዋ ዝነበረ ፍቓድ ናይ ተዓዛብነት መንበር ከም ዘደስከሎ ሓቢሩ። ምክትል ዳይሬክተር ጉዳያት ኣፍሪቃ ኣብ ሚኒስትሪ ጉዳያት ወጻኢ እስራኤል ዝኾነት ሻሮን ባልኤል ኣብ ዝሓለፉ መዓልታት ንኣምባሳደር እስራኤል ዝተላእከ ዕድመ ሒዛ ኣብ ኣኼባ ክትሳተፍ ድሕሪ ምርካባ ካብ ኣዳራሽ ጉባኤ ከም ዝተባረረት ዝፍለጥ ኮይኑ፣ ነዚ ስዒቡ ዋና ጸሓፊ ኣፍሪቃዊ ሕብረት ሙሳ ፋኪ ናይ እስራኤል ናይ ተዓዛብነት መንበር ንግዚኡ ከም ዘደስከሎን ወኪላት እስራኤል ኣብቲ ጉባኤ ከም ዘይዕደሙን ብምሕባር፣ ነቲ ብቐዳም ዘጋጠመ ክስተት ኣመልኪቱ ምጽራያት ይግበር ከም ዘሎ ሓቢሩ። እስራኤል ኣብ ኣፍሪቃዊ ሕብረት ናይ ተዓዛብነት ወንበር ንኽወሃባ ንዓሰርታት ዓመታት ድሕሪ ዘካየደቶ ጻዕሪ ብበይናዊ ውሳኔ ዋና ጸሓፊ ፍቓድ ተዋሂብዋ ነይሩ። እቲ ውሳኔ ኣብ ግዜኡ ንብዙሓት ሃገራት ዘቖጥዐ ምንባሩ ዝዝከር ኮይኑ፣ እስራኤል ን20 ዓመታት ዝጸዓረትሉ ጉዳይ ተዓዛብነት ኣብ 2 ዓመቱ ብድሆ ገጢምዎ ይርከብ። እታ ሃገር ኣብ ዘውጸአቶ መግለጺ፣ ሕብረት ኣፍሪቃ ንተዓዛብነት እስራኤል ከስርዝ ዝኽእል ሕጋጋት ከም ዘይብሉ ብምጥቃስ ተቓውሞኣ ክትገልጽ እንከላ፣ ደቡብ ኣፍሪቃን ኣልጀርያን ምስ ኢራን ተሻሪኸን ዝወጠንኦ ሽርሒ ኢላ። እስራኤል ብተወሳኺ፣ ወኪል ደቡብ ኣፍሪቃ ኣብ ሃገራ መብርሂ ንኽህብ ጻውዒት ልኢኻትሉ ኣላ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። هذه إذاعة إرنا. هنا إذاعة إرنا الدولية.